ሙሙነየ ኣበይ መሊላ ኢላ ዓይነየ ኣነማ እንድዕነ። ኪድማ ናይ ብቑልዕነተይ ሓደራ ኣላ ቐለበተይ፣ ኪድማ ናብታ መካተሻ ደሊኺ ብቁርፂ ኣለሻ ኪድማ። ቤቲ ሃይለ ተመርያ። ሓቀየ። ኣይከውንን እዩ። እሺ፣ ብሽምግልና ዝብል ይስተኻኸል። ግን ከምዚኣ ክብል ዝኸኣልኩ መርዓ እያ ትመስል ኢለ እየ ኣነ። በርጌድ ንሓመዱ እውን ኣብ ኣዲስ ኣበባ ቤት ጽሕፈት ከፊቶም ኣለዉ። እዩ። ንሱ ድማ ነቲ ጻዕሪ ክካየድ ዝጸንሐ፣ በብወገኑ እውን ፋሕፋሕ ኢሉ ዝጸንሐ ሓደ መራኸቢ ማእከል፣ ከም ዘደረሰ ዝበሎ መወከሲ ማእከል ኣድራሻ ናይ ቃልሲ ተኸፊቱ ኣሎ። ሎማዓንቲ ኣብ ሆላንድ እውን ሎማዓንቲ ዝተገበረ ሰማያዊ ኣለና። ኣነ ዝብል ገብረ መስቀለይ ሕደግ እንዶ ኣቤት እንደበሎም። እዛ ህዝበይ ኩላ እኮ ዋዕ በል ገረ መስቀለይ ትብለካ ኣላ። ገረ መስቀለ፣ ገረ መስቀለ፣ ገረ መስቀለ፣ ዋዕ በል፣ ዋዕ በል። ኣረ ዕውድ በዚሑ። እንድሪስ እውን 22 እዩ ዓመተይ ይብል። እዚኦምን ካልኦቶምን ኣለውና። ሰላም ፍትዋት። ሰላማት። ኣለና ዶ? ኣለና። ከመይ ቀኒኹም? ጽቡቕ። ሰላም ክትኮኑለይ ተስፋ ይገብር። ሰላምኩም ይብዛሕ። ሰብስክራይብ፣ ሼር፣ ኮሜንት፣ ላይክ እናገበርና ንቐጽል። ሼር፣ ሰብስክራይብ፣ ላይክ ግበሩልና። ምንባር ሓንቲ እያ እኮ፣ ኣይትድገምን እያ። ህይወትሲ ሓንቲ እያ። ትድገም ህይወት የብለይን። ነዛ ዘለኹዋ ህይወት ግን ከመይ የሐጉሳ እዛ ነብሰይ? ከንብባን ክርድኣን ጥራይ ዘለኒ። ንጾም መእተዊ እውን እንኳዕ ኣብጽሐ። ዝተባረኸ ዝተቐደሰ ጾም ይግበረልና። ናይ ምሕረት፣ ናይ ሰላም፣ ናይ ፍቕሪ ጾም ይግበረልና። ጋይስ፣ ቪላ ሓንቲ ደርፊ ደሪፉ ኣሎ፣ ሕቡሽ ከኣ ኮመንት ሂቦሞ ኣለዉ። እስከ እታ ቪድዮ ረኣይዋ እሞ ኮመንት ከንብበልኩም እየ። ኣታ ቀልጥፍ እባ፣ ከም ናይ ኣማዞን ንብረት እኮ ኣብ ሰሙን ይበጽሓና ኣሎ ድምጽኻ። ናይ ፋስጋ ደርሆ ዝሕረድ ዘሎ መሲሉ በል። እታ ገልገል ስርኪባ፣ ንስኻ እንደሞ ምርካብ ኣቢኻ ቪላ ኣስሊኣ። ኣብቲ ጎረርኡስ ዝሰኸረ ሰብኣይ ኣሎ መስለኒ። ቪላስ ወላ ኣጣቓዓይ ከማን ንጋዳ ምሽ ደረፍ። ቪላ ያኽ ስሒብዋ ይኸይድ ኣሎ እዛ ደርፊ። ያ ጀምዓ የቐንየለይ ከኣ ይብል ኣሎ። ኣክንዲ ሶሪ ዝብል ሰብ ሕማቕ ኣሎ እቲ ሰብ። እቲ ቸፕትሪሪን እቲ ቤትን ዘለዎ ርሕቐትሲ ካብ ኣስመራ ንባጽዕ። ቸቸቸት ኣጋኒንካዮ ክንድኡ ዘይቀራረብ። መርዓዊ ሰናይ ወመርዓ ክትመስል ፀሃይ። ፀሃይ እኮ እያ ትመስል ዝብላ ዘሎ። እንታይ ፀሃይ ክትመስል? ዓመኾሽ ክትመስል እምበር። እ? ስለዚ ኣቢልኩም ዝዘመርኩምሎም መርዓውቲ ድሕሪ መጨረሻ ሓቂ፣ ሓቂ፣ ሓቂ ኢሎም ንሶም ከዓ ይኽእልዎን ሸለውለው፣ ሸለውለው ዋላ እቲ ወረሻ ይኽእልዎን። ምኽንያቱ ኣበይ ቀሺ ንየማን ንፀጋም ኣናዊፅኩምና፣ ኣናዊፅኩምና ዝመስል ተናዊፆም፣ ተናዊፆም ከምዚ ኢሎም ይኸዱ ማለት እዩ። ወየ፣ ወየ። ኣቤት ድቁ ኣይትምሓሮም። ኣብዚ ማሕበራዊ ሚድያ ሓደ ሓደ ሰባት፣ I don't know፣ ዓይንኹም ድዩ ጸልሚቱኩም ወይ ልብኹም ጸልሚቱኩም ጸሊም መሲሉ እንዳተረኣኹም ጸርፊ ተብዝሑ እምበር ኣነስ ጸሊም ኣይበሃልን። ምናልባት ከደራይ እንተትብሉን እኳ ይቀራረብ። ጭራሽ። ኣይ፣ ከደራይ ኮሜድያ ኮይነ እኒኣ። ናይ ማይክል ጃክሰን ካሪኩም ዶ? ናይ ማይክል ጃክሰን። ዋ። ታ፣ ታ፣ ዋ። ታ፣ ታ። ኣታ ወዲ። ኣታ ዝብኢ መፂኩም፣ ዝብኢ። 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 ና፣ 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 ነብሲ። ና፣ ና። እንዲያም ቦርሳ፣ ቦርሳ። ዝብኢ ብቐትሪ ፀሓይ። ኣታ ኣበይ ዓዴታ? ኣታ ቢራ ደሎ የለ። ዝብኢ፣ ትሪኦ ኣለኻ፣ ዝብኢ። ዝብኢ፣ እወ። ኢለካ ዝብኢ። ማዕሮ መሰል ኢኻ ደሎ። ዝብኢ ናይ ሰብ ድዩስ ዝብኢ እንስሳ? ፍለጥዋ እዚኣ። How old are you? 22. Brother, you look like 50, brother. How old are you? 22. How about did you shoot? Look. Brother, how old are you? Seriously. This is 55. 22. I come in the world, I come in 2003. Brother, 22 plus 22 is 44. Welcome, Dana. How old are you? Seriously. I don't understand. Why you go to Brother, look. You can't, you can't. Look, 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 seriously. Look, seriously, seriously. How old are you? 22. يعني, you are now strong, you have much gifts now. يعني, you are strong in the match. Me and you? Okay, no problem. You strong? Yeah. But, okay, but I play by what? You want with punishment? Yes. Okay. You do the cake on your face. Okay, no problem. Swear? Say wallah. Wallah. እድሪስ 22 ዘይኮነስ 44 እዩ ዕድሜኻ ኢልዋ። ናይ ብሓቂ ግን 22። ኧረ ሕደግ እድሪስ፣ ሙድ ኣይትሓዝ። 44 ንባዕሉ ክነእስ እዩ። ብሓቂ ግን ኣነ ዝብል ኣብ ቲክቶክ ዝፀናሕኻያ ድያስ ተወለድካላ ዕድመ እያ 22? ይመጣ እኔ ኣይከበረለኝ። ዋይ። ናይ ብሓቂ 22 እየ መሲሉኒ እየ ንባዕሉ ህፃን ከም ህፃን እኮ እዩ ዝገብሮ ኣሎ። 22 እንኳዕ ተወለድካ። ኣታ ትስረ ብርእሲ ይኮፂሉ። ዕውዳት በዚሖም ናይ ብሓቂ። ገለ እናበሉ በዚ ጎኒ ከም ዝሓለፉ ገለ ክትፈልጥን ኢኻ። ኣብ ዝሪኦ ዝፈልጡ ግን ብሓቂ። ያሬት ኣብ ኤርትራ ሓልፍሲ ኮኔክሽን ኣብ ሙሉእ ክፍሊ ዓለም ኣብቲ ገጠር ዝመፀ ኾን ኣብኡ መፅ ስድራ ክትሪኦ። ገለ እንዳበሉ፣ እዚኣ ኣዴኺ ጓልኪ እያ፣ እዛ ሌቴስት ጓልኪ። ኦ፣ ጠፊኣ በቃ። ሜኔ፣ ገለ ክትብላ ጸኒሓ እያ። ናተይ ፍቅር፣ ገለ መለ ትብላ ኣላ፣ ሰሚዓቶ ይፈልጥ ኣብዚ። ጠፊኣ በቃ፣ ካብቲ ዋው፣ ኣደ ከሲርኪ። ኤሮጳ ምስ መጸኺ ዝኸሰርኪ። ትብጻሕ ናብ ኤርትራ! ኣብ ገጠራውቲ ዘለኹም ህዝቢ። እዚ ስደት እዚ ቀዳም ደባላሸወን እዘን ህጉር ቆሼ። በዓል ቆሼ ኣብዚ መፂን፣ ኡይ፣ ቫለንታይን ደብዕለ ኦሰን፣ ቤቢ ሻወር ዝገብራ ሰን፣ ከምዚ ዳይቪን ኣትዎ በቃ፣ ንኩሉ እየን ዳይቪን ኣትዎ በቃ። ንኽቕየራ ፅፋረን ንኸንዋሓ ገለ ፋስት፣ ፋስት። ኣሎ እዚ ብጫ ሕብሪ ጨጉሪ ገለ ወድኦ። ኮንኮር ክብሮ ዝብላ ጽዮ ገለ መልታ። ደመይ! ናተይ! ሕምብርታ ከፊላ ትመጽእ ኣብዚ። ሙዚቃን ኣክሽን ገሊኤን ከኣ ስጥም ይብላ። ገሊኤን ከኣ ስጥም ይብላ። ሞኒካ ወዲኣተን፣ እዘን ጓላት ወዲኣተን። ኣነስ ምስ ብዙሕ ነገር ተፈላለይሲ ክኢለዮ እየ፣ ምስ ብዙሕ ነገር ማለት እዩ። ብዙሕ ነገር ትፈላለ እሞ ትኽእሎ ኢኻ ወላ፣ ሓደ ግን ከቢድ ዘይትኽእሎ ነገር እኒኦ። ጠስሚ። ኣነስ ብለይ ጠስሚሲ ሃመ እየ ክኾን እዩ ጋይስ። ወይኔ፣ ሃመ ኢለ እየ ካብ ጠስሚ ተፈላለየ ግን ክነብር። ከቢድ እዩ። ብጣዕሚ እየ በቃ ሃንደ የኽእል ክበሉን በቃ። ከመይ ዝኾን እንታይ? ኣነ ይኽኣልኩ። ኣይ ጾም ትገብሪ የለኺ። ሰላም እዩ መዓልታ። ሄሎ። ሄሎ። ሰላም ዶ? ሰላም። ከመይ ትውዕል ዝሓወይ? ደሕና ኢና። ወዲ ክስታይ እንድዩ። ኣጋጣሚስ ላብ ኣካውንትካስ ገንዘብ ብስሕተት ትራንስፈር ገብር ኢለስ ላባኻ ልኢኸዮ ኣጋጣሚ። ላባየ ኣቲኻ ቅርሺ? እወ፣ ኣጋጣሚ ተላኢኸ ወደይ ብስሕተት ኣካውንት ተጋግየ። ካብ ማይ መሰጅ ለይመጸኒ እስቲ ደጊምካ ኣቲ። እ? መሰጅ ስለይመጸኒ እባ። ኣታ ሓወይ ትቐልድ ባ ሕደግ። እ? ሕደግ ባይ ትቐልድ። ጽባሕ ንግሆ ለኣኻ ለጋጥመካ እኮ እዩ ከምዚ። እሞ እንታይ ኢለ ገበርኩ ኢኻ፣ እንታይ ኢኻ ትብለኒ ኣለኻ ኸዚ? ዋ፣ ገንዘበይ ትመልሰለይ፣ ገንዘበይ ትመልሰለይ እኮ የለካ ኣለኹ። ገንዘበይ? እወ። እንታይ ኮይንካ? ሃመይ ኢሉ እዩ ኣትዩ? ኣታ ኣጋጣሚ ኣካውንት ተጋግየ ስላብ ናይኻ ኣትዩ ኣጋጣሚ። ቸክ ገይረ ይኸይድ። ኣይትኻ ድዩ? እወ፣ ስሕተት፣ ስሕተት፣ እወ፣ ተሳሒተ። እዚ መማኣስ ስሕተት ኮይኑ ፈጣሪ ረዳእ ኮነ ጸሎተይ ሰሚዕኒ። ኧረ ግደፍ፣ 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 ሕደገና፣ ኣይትቐልድ በይዛኻ ዝሓወይ። ፈሊጠካ እየ ግን ድምፅኻ ቤተሰብ ከይትኾን። ድምፅኻስ ጭቕ ኢሉኒ። ግደፈና ብሕደግ፣ ብዝግሄር ብሕደግ ተለምን። ኣይንፋለጥ ዲኻ ትለኻ ብስሩ? ኧረ ይፈልጠካ ብስሩ፣ ኣነ ይፈልጠካ በይዛኻ ገንዘብ የለካ ኣለኹ፣ ኣነ ካሊእ ወግዒ ዋግዕኹ። ዋ፣ ዝስሕተትኻ ግን ተመችኒ ብጣዕሚ ሃምዚ ዓይነት ስሕተትሲ። እንታይ ዓይነት ጨካን ሰብ ኢኻ ወዲ እስኻ? እንታይ ዓይነት ጨካን ርጉም ሰብ ኢኻ ወዲ? ኣረ እንታይ ለይገበርኩ ኢኻ? እንታይ ግበር ኢኻ ትብለኒ ኣለኻ? ባዕሉ እዩ መጺኒ እዚ ቅርሺ። ገንዘበይ ባ መልሰለይ ሕደግ ገንዘበይ። እ? ገንዘበይ ባ መልሰለይ። ኣድላይ ድዩ ነይሩ ኮይኑ እዚ ቅርሺ? ብጣዕሚ፣ ብጣዕሚ እወ። ስለ ደሞ ንእሽተን ደሞ ናይ ሻሂ ልኾን ደሞ ክምልሰልካ ንእሽተን። መገዛ ገንዘበይስ ናይ ሻሂ ክትብለኒ? እ? መገዛ ገንዘበይስ ናይ ሻሂ? በቃ እዩ ደሞ ዋላ ኣካውንትኻ ሙላእ ከለይ። ክሽምድዶ። ኣረ በይዛኻ፣ እንታይ ዓይነት ጋኔን ሰብ ኢኻ እስካ ብስሩ? ርኩስ። እንታይ ገበርኩ? እንታይ ኣብ ገዛ ኣይኮን እኒኦ ከዓ፣ እንታይ ኢኻ ትብለኒ ካልኣየ? መገዛ ገንዘበይ እስኪ ትላገጸለይ እስካ። አ? መገዛ ገንዘበይ እስኪ ተላግጸለይ። እንታይ እሞ ለይገበርኩ እዩ? ዋ፣ ገንዘበይ ትምልሰለይ፣ በቃ ገንዘበይ። ገንዘበይ እንድዩ። እንታይ ደሞ፣ በቃ እሺ፣ በቃ እሺ፣ ድሕሪ ኸዚ ኣይትደግም። እሺ። ድሕሪ ኸዚ ግን ዋላ ሓደ 20,000 ደሞ ወስኸኒ። ኣረ ግደፍ፣ ግደፍ፣ በይዛኻ፣ እንታይ ዓይነት ልበልካ ሰብ ኢኻ፣ በይዛኻ ባሕደግ። አ? ናይ ሰብ ረሃጽ ባ በይዛኻ ይረዳእኻ። ክንደይ ድዩ ነይሩ እዚ ቅርሺ ብስሩ፣ ክንደይ ይኣትዩኒ? ዋ፣ ብዙሕ እኮ እዩ፣ ብጣዕሚ እዩ ብዙሕ እኮ። ክንደይ እዩ? ዋ፣ ዳርጋ ፍርቂ ሚልዮን እኮ የትልካ እኒኹ። ፍርቂ ሚልዮን ይኣትዩኒ? እዋ። ፍርቂ ኣማላበ ገይርካያ። ፍርቂ ኣላበ ገይርካያ? እወ። ዋው፣ ልገርኾ ይግበራ፣ እቲ ሓወይ እንታይ ገደሰካ ናዩ? እቲ ሓወይ እንታይ ኢኻ እሞ ትርብሸኒ ኣለኻ? በዓሉ ዝመፀ ቅርሺ እንታይ ኢኻ ትብለኒ ኣለኻ? ናይኻ ስህተትና ተመሊሰ ይደግሞ። ላበይ ክምልሶ በዓሉ ዝመፀኒ? ዋ፣ መልሰልና ባሕደግ። ፈጣሪ እኮ እዩ እንትፍለኒ እዮ። ኣታ ላበይ እንትፍኩለልካ? ኣታ ሕደግ ባሕደግ ሃውና። ብስሩ እዛ ቀያሕ ትፈልጣ ዶ? እዛ ቀያሕ ኢልካ መን እያ እታ ቀያሕ? መን እያ እታ ቀያሕ? እዚኣ። ዋ፣ ግዳፍ። ተገላጊልካ። ኣይትንክኡለይ ነታ ናተይ ጸሓየ፣ ኣይትንክኡለይ ንሳ ሓንቲ ንዓየ፣ ኣይትንክኡለይ ተሃራፊት ተምኖ፣ ኣይትንክኡለይ ስዒምካ ዘይትምኖ። ኣባዲት፣ ኣባዲተይ፣ ከም ወላዲተይ። ኣባዲት፣ ኣባዲተይ፣ ከም ወላዲተይ። ተክሊል ኢልካ መርዓስ ደርፊ ልክዕ እያ ኢለ ይሓስብን። ግን ኣብዚኣ ብመዝሙር ተዝገርዎ ብጣዕሚ ቆንጆ ትኾን ነይራ። ደርፍና ተክሊል ግን በፍጹም እዩ ሓቢሩ ክኸድ ዘይኽእል። ዓደይ። እንታይ ኣሎ? ዓደይ ናፊቐ። እንታይ ኣሎ? ዓደይ። ዋ። ዓደይ። ስብሃት ገባር ኢልዋ። ዋ። ሓጎሳ፣ ተቑርዕ ዶ? ፈሊጠ። መርዓ ድያ እኒኣስ ቀለበት? እንድዒ። ዋ፣ ቀለበት ኮይኑ ኣነ ብጣዕሚ እዩ ዝገርም። ቀለበት ብከምዚ ዓይነት ስርዓት ብጣዕሚ እያ ተጋኒና እኒኣ። ተዋሳኢት ኣብ ገሬ እሙን ሓፍትና ዝብል ንፈልጣ ሓፍትና ናይ ሎማዓንቲ ቀለበታ ነይሩ። ግን ቀለበት ድያ እኒኣ መርዓ ድያ እኒኣ? ያው ፕሮግራም ኣካይዳ ብጣዕሚ እያ ሰፊሓ። እኳ እንኳዕ ሓጎሰኪ፣ እንኳዕ ናብዚ ኣብቅዓኪ ይብል ሓፍተይ። ጽቡቕ ናይ ሽምግልና ፕሮግራም እዩ ነይሩ። ክሳድ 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 አንገት አንገት ክሳድ አንገት ክሳድ አንገት ክሳድ አንገት ማእገር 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 ንግፍ ንፍይ ንግፍ ንፍይ ንግፍ ንፍይ ንግፍ ንፍይ ሕቆ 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 ግምይ ግምይ ልውይ። ገረ መስቀለይ ሕደግ እንዶ ዋዕ በል ዋዕ እንዶ በል ኣቤት ኣለኹ እንዶ በሎም። እዛ ኩላ ህዝብስ በቃ ገረ መስቀለይ እናበለት እኮ ረቢሻ። ኣቤት ኣለኹ እንዳበልካ። በርጌድ ንሓመዱ ከምቲ ንሪኦም ኣለና እዩ። ኣብ ሆላንድ ዘካየድዎ ፕሮግራም እዩ። ዮሃና፣ ኮንግራቹሌሽንስ ንኩልኹም ተቓለስቲ። ሎሚ ሓደ ነጥቢ መቐይሮ ንገብረሉ ዘለና መዓልቲ እዩ። ንሱ ድማ ነቲ ጻዕሪ ክካየደሉ ዝጸንሐ፣ በብወገኑ እውን ፋሕፋሕ ኢሉ ዝጸንሐ ሓደ መራኸቢ ማእከል፣ ከምዚ ኪሮስ ዝበሎ መወከሲ ማእከል ኣድራሻ ናይ ቃልሲ ተኸፊቱ ኣሎ። ሎማዓንቲ ወግዓዊ መኽፈቲ ናቱ እዩ። ስለዚ እቲ ቃልሲ በጺሕዎ ዘሎ ደረጃ ንኽፍለጥ፣ ሰብ ከበርክት፣ ክሳተፍ፣ ክፈልጥ ንዝደሊ እውን በቲ ዝወሃብ ኣድራሻ ይኹን ቁጽሪ ቴሌፎን፣ ኢሜይል ይኹን ካልእ መራኸቢ ተጠቒሙ እጃሙ ክገብር ኢና ንጽውዕ። ኣብዚ ደረጃ እዚ ምብጻሕና ከኣ ነቲ ቀዲሙ ክግበር ዝጸንሐ ጻዕርን ነቲ ድሒሩ ዝተወሰኸ ጻዕርታትን እዩ እሞ ንኹላህና እንቋዕ ሓጎሰና። የቐንየለይ። ከምቲ ንሪኦ ዘለና እዩ፣ ብርጌድ ንሓመዱ ኣብ ኣዲስ ኣበባ ቤት ጽሕፈት ከፊቶም ኣለዉ። ንምንቅስቓስ ብርጌድ ንሓመዱ ሰማያዊ ማዕበል ኣብ ኣዲስ ኣበባ ወግዓዊ ቤት ጽሕፈት ስለ ዝኸፈቱ እንቋዕ ሓጎሰኩም ክብሎም ፈቱ። ኣጆኹም በርትዑ፣ ኣብ ጎንኹም ኣለና ክብሎም ፈቱ። እዘን ኣነ ዘቕረብክወን ለበዋታት ከዓኒ ብተገዳስነት ሰሚዖም ምስቲ እሶም ሓሲቦሞ ዘለዉ ኣወሃሂዶም፣ ጽቡቕ ተሓሲቡ እንተሎ ጽቡቕ ኣይኮነን ከዓኒ ጽቡቕ ገይሩ ተሓሲቡሉ ብዕቱብ ክስርሓሉ ይላቦ። ንዓይ ዝጎደለኒ እንድሕር ኣሎ ኮይኑ እውን ንስኹም ኣብ ቦታ ኮመንት መልኡለይ። እዚ ቪድዮ እዚ ኣገዳሲ ኢልኩም እንድሕር ሓሲብኩም ናብ ካልኦት ሰባት ምእንቲ ክበጽሕ ሼር፣ ላይክ ከምኡውን ኮመንት ኣይንሕመቕ። ንዓና እውን ሞራል እዩ። ካልእ ምስዚ ናይ ሎሚ ኣርእስትና ዝተሓሓዝ ኣብዚ ናይ ሎሚ ዛዕባ ከልዕሎ ደልየ ዘለኹ ብዛዕባ እቲ ኣብ ዝሓለፈ ዓመታት ብዘደንጹ ናህሪ ክጓዓዝ ዝጸንሐ ምንቅስቓስ ሰማያዊ ማዕበል ብርጌድ ንሓመዱ እዩ። ብዙሓት ሰባት ነዚ ምንቅስቓስ እዚ፣ ነዚ ማዕበል እዚ ከም ሸያጦ ዓዱ ኮኒኖሞ። ገሊኦም ሕሉፋት ሃገራውያን ኢና በሃልቲ እውን ነቲ ኩሉ ኣብኡ ዘሎ መንእሰይ ትግራዋይ እዩ ብምባል ዶብ ኣስጊሮሞ። እሞ ክንድዚ ዝኣክል መንእሰይ ዶብ እንድሕር ኣስጊርናዮ፣ ንትግራይ እንድሕር ኣስጊርናዮ ደኣ ኣብ መወዳእቱ እታ ኤርትራና ከ እንታይ ሒዛ እያ ክትተርፍ? ስደት ነዊሕዎ፣ ሞት መሪርዎ፣ ቃንዛ ህዝቡ ኣተሓሲቡ ክቃለስ ተላዒሉ። መንእሰይ ሓይሊ፣ መንእሰይ እዩ ዝቃለስ። ናብቱ ሃገሩ ዝሸይጥ ምልዕዓል እዩ ዝበልናዮ ከዓ ንኺድ። ኣብ ሓደ ምንቅስቓስ፣ ኣብ ሓደ ውድብ ኩሉ ተቓላሳይ ከም ናይ ኮካኮላ ጥርሙዝ ሓደ እዩ ማለት ኣይኮነን። ኣብቲ ውሽጢ ውድብ ንሃገሮም ዝኸድዑ፣ ሃገሮም ክሸጡ፣ ሃገሮም ኣሕሊፎም ክህቡ ዝደልዩ ውልቀ ሰባት እንድሕር ኣለዉ ኮይኖም፣ ወይ እውን ከምኡ ኣተሓሳስባ ብዕብለላ ዝረአ እንድሕር ኮይኑ፣ ኣብቲ ውሽጢ ማዕበል ኣቲና ንኣርሙ፣ ዓገብ ንበል፣ ናብ ልቦም ንምለሶም። ብሰንኪ ንቑጽ ይነድድ ርሑስ ንኹሉ ትብኡ ዘሎ ተቓላሳይ ሸያጢ ዓዱ እዩ፣ ከዳዕ እዩ፣ ትግራዋይ እዩ ኢልካ ምንጻል ግን እንታይ ሳዕቤን ከምጽእ ከም ዝኽእል ክርድኣና ኣለዎ። ብጀካ ክሳራ መኽሰብ ዝበሃል የብሉ። ኣብ ዓለም ካብ ዘለዋ ዓበይቲ ውድባት ንባዕሉ እኮኒ ጌጋ ዘይብሉ ውድብ የለን። ከምኡ ስለ ዝኾነ እዩ ከዓኒ ኣብ ግዜ ምርጫ ካብተን ዘለዋ ውድባት ሰብ ኣመዛዚኑ ሓሲቡ ነታ ሓንቲ ውድብ ገዲፉ ነታ ሓንቲ ውድብ ድመርጽ፣ ካልኦት ውድባት ገዲፉ ነታ ተድልዮ ውድብ ድመርጽ። ሓንቲ ውድብ ንኹሉ ሰብ ክተዕግቦ ትኽእል እያ ማለት ኣይኮነን። ሓደ ምንቅስቓስ ንኹሉ ሰብ ዕላምኡ ከጠቓልለሉ ይኽእል እዩ ማለት ኣይኮነን። ዘጋጠመ ኣጋጢሙ፣ ሓቀኛ ኩሉ ግዜ ዕወት፣ ዓወት ናይ ግድን እዩ። የቐንየለይ። ዋላ ሕጂ እንተዘይኮነ ክሳብ ዝኸውን ክንጽመም ኢና፣ ክንገብሮ ከኣ ኢና። በቲ ዝቐንዐ መንገዲ እናተመሃሃርና እናተረዳዳእና ሲ ኣብታ ትብጻሕ ክንበጽሕ ኢና በሃላይ። የቐንየለይ። እንቋዕ ከምዚ ኢሉ ገጽ ንገጽ ኣረኣየና። ንሓመዱ ኣለኹም ዶ? ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ፈቲኹሞም ዶ? ብጣዕሚ። ፈቲኹሞም ትኾኑ ኢለ ተስፋ ይገብር። ሰላም ቅንያት።